በስም አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር ምስኩን ሀቅኩ ረቁን ቀራጌኩ ስፔስ ካለሁም ዘእግዚአብሔር ይሁን ከፍአል እግዚአብሔር ሎሚ እንዛራ ርእሲ ሕፅር ዝበለ ብዛዕባ ዘይና ዓረፍቲ ናይ ኣቦና ብፁእ ቅዱስ ሙሰሊቀ ጳጳሳት ሰበ ፓትርያርክ ሃገረ ኤርትራ ኸውን እዩ እግዚአብሔር መንፈስ ቅዱስ ኣይዛረብ እንደበት አሁን ደግሞ ሰዋዕ ተንፈን ኽበኩ ኮይኒ እግዚአብሔር ኣምላኽና ቅዱስ ፍቃዱ ይኹን። አንደበት ዝኸፍት እግዚአብሔር እዩ፣ ልሳን ዝኸፍት እግዚአብሔር እዩ፣ እምሮ ዝኸፍት እግዚአብሔር እዩ እሞ ነቲ ቃል ክፈልቲ ዝበኣል ነገር ይሕልፎ እግዚአብሔር መንፈስ ቅዱስ ይደግፈኒ። አሁን ድማ ሰምዕን ተንፈን ኽበኩ መንፈስ ቅዱስ ክረዳኩም ናት ቅዱስ ፍቃድ ይኹን። ቅድሚ ናብቲ መልእኽተይ ምሕላፉ መጀመርያ ዘሎ ነገር ምኽንያት ዘይና ዓረፍቲ ቅዱስ ኣቦና ኣዝዩ ዝሕዝኑ ዘሰንብደን ነገር እዩ። ናይ ኣምነ እንጤነስ ነገር እንተኮይኑ በኣላ ካብ ትገልፆ ካብ ቃላት ላዕሊ ካብ ዘረባ ኣንደበቶ እቲ ዝሰማዕናዮ ቪድዮ እቲ ኢንተርቪው ዝተገበረሎም ብልቦና ብጥበብ ብፀጋ ዝተመጠ ከም ዝነበረ ኢናየ ዓዚና ኢና ተገርም። ፀጋ እግዚኣብሔር ዘለዎ ናይ እግዚኣብሔር ፀጋ ዝዓሰሎ ንዝዛረቦ ዘበለ ኣንደበቱ ፍሉጥ ይኸውን እሞ እዚ ድማ ካብ እግዚኣብሔር ዝተረኽበ ፀጋ ናይ እግዚኣብሔር ፀጋ ዝወስሓሉ ስለ ዝኾነ እዩ። እግዚአብሔር ፀጋ እንተፍዒዝካ ኣንደበትካ ርቱዕ ኩሉ ነገር ትኸውን ማለት እዩ። ስለዚ ቅዱስ ኣቡነ ኤንጤኔዎስ ዝፈፀሞ ገድሊ ልክዕ ከምቶም ቅዱሳን ዝሓለፍዎ ኣብቲ መሪርን ሽግርን ፀበባን ግዜ እወ ኣብቲ ሰባት ዝረሕቕሉ ግዜ እሶም እውን ኮይኖም ዝተረኽቡ ቅዱስ ኣቦ እዮም እወ ብዘደንቕ ኣብቲ ሰባት ዝተፈለየ ግዜ ኣብቲ ሰባት ድሕርሕር ዝበሉ ግዜ እሶም ንበይኖም ንሕጊ ቤተ ክርስትያን ዝቆሙ ቅዱስ ኣቦ እወቶም ሰብ ንዝናን ክብርን ንክብሪ ናይ ዝዓለምን ኢሎም መብካል ክኸሉ ቅዱስ ኣቦና ግን ሕጊ እግዚኣብሔር ዝመረፁ ቅዱስ ኣቦና ግን ነቲ ቅዱስ ቃሉ ዝቐደሙ ቅዱስ ኣቦና ግን ኣብቲ ፅንኩር ኩነት ነቲ ዳግማዊ ሄሮድስ ዝኾነ ዳግማዊ ፈርዖን ዝኾነ ፊት ንፊት ዝተዛረቡ ቅዱስ ኣቦ እዩ። እግዚኣብሔር ፀጋን ጥበብን እንተኣሂብካ ነቶም ስጋ ጥራይ ክቐትሉ ዝኽእሉ ፍፁም ክትፈርሕ ኢኻ። እታ ነፍሲ ዝወስድ ፈጣሪ እግዚኣብሔር ንዓይኻ ትፈርሕ፣ ንዓይኻ ትቐድም። ቅዱስ ኣቦና ድማ ብዓይንና ዝረኣናዮም ቅዱስናኦም እንገልፆ ብዓይንና ዝረኣናዮም ቅዱስና ኣብ ዓለም ዝተመስከረ ቅዱስ ኣቦና እወ ካብ ቃላት ንላዕሊ ካብ እንዛረቦ ንላዕሊ ብተግባር ዝረኣዩ ናይ ዘመና ሓርበኛ ናይ እምነት ሓርበኛ እወ ናይ ዘመና ናይ ፅድቂ ጎደና ዝረአዩ እወ ናይ ዘመና እግዚኣብሔር ዝቕደሙ እወ ናይ ዘመና ኣብቲ ፅንኩር ኩነት ኣምላኽ ይፅዎ እወ ሰብ ካብ እግዚኣብሔር ኣብ ዝረሓቀሉ ንሶም ግን መስዋዕቲ ክኾኑ ዝመረፁ ቅዱስ ኣቦ እወ ንሶም ሰብ ክፍቶ ኣብዚ ሰብ ክፍትወሉ ሰብ ክርእሉ ሰብ ክብልዎ
ዝጎየሉ ዘመን ንሶም ግን ኣምላኽ ክርእየሎ ኣምላኽ ክሕጎሰሎ ኣምላኽ ክኽብሮም ፀሓሩ እወ ኣብዚ ግዜ ዝናን ክብርን ዝጉየሉ ግዜ እሱም ሓሳር መከረ መፁ እወ ኣብቲ ሓቂ ተዛሪብካ እትፅላኣሉ ግዜ ሓሶ ዝመረፀሉ ዝነግሰሉ ሓሶ ዝተዛረበ ልዕልዕ ዝብል ግዜ እሱም ሓቂ ንምዝራቡ ንቤት መእሰርቲ ዝዳበሉ ግዜ መረፁ ካብ ቃላት ንላዕሊ ንክትገልፆ እግዚኣብሔር እዞም ቅዱስ ኣቦ ኣብ ዓለም ብርሃኖም ከም ብርሃን ዘብርሂ ብሓቂ ብርሃኖም ኣቅሚ ሰብ ዝተገልፀ ፀግኦም ኣብ ኩሉ ድማ ዝዓበ ምኳኑ ዝተረኣዩ ሰብስኩም ግዜ እግዚኣብሔር እቶም ክፉእ ዝገብሩ ክፉእ ዝሰርሑ ንዕኦም ቤት ማእሰርቲ ዘእተዉ እግዚኣብሔር ዓይነ ልቦና ይፈትሎ ንስሓ ዝብል ይሃቦ እወ ኣብ መቃብሮም ከኢሎም ኣቦና ኢሎም በኽዮም ንስሓ ዝበሉስ ይበሮ እና ናይ ሓደ ሓፅእ ናይ ሓደ ዝጠፍእ ሰብ ዓይነ ሕጎስ ሞ እግዚኣብሔር ንስሓ ዝብል ይሃቦ እዚ ብምባል እናቐፀልኩ ቅድሚናብካል እዩ ካሊእ ክንገብሮም ዝግበኣርና እዩ መልእኽቲ መልእኽተይ ሎም ዓንቲ በዓር ክንገብሮም ዝግበኣና ቀዳሞትን ካልኦትን ሰባሰቶም ራብዓይ ሰራርዕም ኣለኹ ንዓኣቶም ብግቡእ እንትጠቂምና ኣሎ ናይ ዘመን እዚ መፍትሒ ለ ካብኣነ ቆምርኩም ነገራት እዮም ማለት እዩ ኩሉ እንታይ ተግበርና ምንተ ንግበር እንታይ ንግበር እንታይ ስራሕ ዝብል ነናትና እጃምና እንተበርኪትና ቤተክርስትያን ኩሉ ግዜ ደቀያ ተኸቢራ ነብር እታ ብደም ክርስቶስ ተመስረተት ቤተክርስትያን ድማ ኣብ ዘዘመኑ ቅዱሳን እንዳፈየት እያ ትመፅእ ኣብ ዘዘመኑ እወ ታሪክ እንዳሰርሐት ትግፋዕ ብየማን ፀጋም ትድፋዕ ግን ኣይተወድቕን እወ ትሕረት ግን ከዓ እግዚኣብሄር ይፈሪ ይዝርዑ እዚ ንሪኦ ዘሎ ድማ ፍረ ናይ ቅድስና እዩ እዚ ዝረኣናዩ ድማ ንሓቂ ብምሓዝ ኣብ ሓቂ ስለዝቆሙ ዝበፅሖም ነገር ብምዃኑ እዚ ቅዱስ ኣቦና ገድሎም ከም ዝፈፀሙ ንእምነቶም ፅቡቅ ገይሮም ዝሓለዋ በታ ንሓንቲ ግዜ ንቅዱሳን ስዋበት እምነት ከም ዝተጋድሉ ንፈለጥ ኢና እዚ እግዚኣብሄር እዞም ቅዱስ ኣቦ ልክክዕ ከምቲ ሃዋርያ ጳውሎስ ከምቲ ኩሎም ቅዱሳን እግዚኣብሄር ዝናፍቁን እግዚኣብሄር ድማ ዝደልዩ ኩሉ ግዜ እግዚኣብሄር ኣብዒሉ ምስቃል እግዚኣብሄር ምስኡ ክነብሩ ዳሲኡ ቅዱስ ቅዱስ እናበርኩ መስክሉ ዝመርፅዎ እግዚኣብሄር ንሱ እዮም መሪፆም እሶም ዝኸድዎ ናብ ዝሓሸ ቦታ እዩ እሶም ዝኸድዎ ናብ ዕረፍ ቦታ እዩ እሶም ዝኸድዎ ናፍታ ንሓቂ ኢሎም መስዋእቲ ዝኸፈሉላ ናይ ዘለኣለም ዕረፍቲ እዩ ስለዚ እሶም ዝኸድዎ ናይላ ዕረፍቲ እዩ ንዓና ግን ኣብዚ ዝነብሩ ከምቲ ሃዋርያ ጳውሎስ ኣነ ምስ ክርስቶስ ክኸይድ ባህታዊ ንሰና ኣለኒ ኣብዚ እንተዝኸውን ግን ኣብ ሓሸኩ ኢና ኣብዚ ዘለዎ ነዚ ዘሎ ኩነታት ሓደ ገይሮሞ ንኸብሉ ሞ እግዚኣብሔር ፍቃድ ኮይኑ ግን ፍቃድ እግዚኣብሔር ከም ፍቃድ እዩ ዝኸውን ስለዚ እንታይ ንግበር ንዝብል ሎሚ ንሰርዖ ነገራት ማለት እዩ መጀመርያ ነቶም ኣብ ክልተ ነገር ዝነበርኩ ኣብ የማን ፀጋም ኣይ ውዒ ዝሑ ዝነበርኩም ወግዓዊ ፍትሕ ሕጂ ግን ቅልቅ ትብልኹም ወግዓዊ ፍትሕ የድልየኩም ኣሎ ቅዳመይ መልእኽቲ ማለት እዩ እዚ ነቶም ዲያቆናትን ካህናትን ኣብቲ ውሽጢ ተገልጊልኩም ሎሙዶ ፅባሂ ዕረኢልኩም ዝተፈላለዩ መሓስና ኣብ ዘለኹም ነገራት ማለት እዩ ሎሚ እዚ ነገር እዚ ወግዓዊ ፍትሕ ካብቲ ነቦኦም ዝቀተሉ ነቦኦም ኣብ እስር ቤት እንሆ ኣሕሊፎም ዝሃቡ ወግዓዊ ዝኾነ ፍትሕ ምስ ገዛ ርእስኹም ዛሪኩም እትገብርሉ ናይ መወዳእታ ወሳኒኹም ዝከበሉ ይግባእ ኣብዚ እዞም ካህናትን ዲያቆናትን ኣብዚ
ዘለኹም ዳብለ ፅባሕ እናበልኩም ክትፀናሕኹም ማለት እዩ። ስለዚ ነዚኦም መልእኽተይ መጀመርያ መልእኽተይ እቶም ከምዚ ኢልኩም ዝሓሰብኩም ሎሚ ዕረ ፅባሕ ዕረ ከም ዝክገብርና ኢልኩም ዝተፈላለየ ዓይነት ብሪድ ንቀረክቶም ዝነበርኩም ወግዓ ፍትሕ የድልየኩም ኣሎ። ወግዓዊ ዝኾነ ፍትሕ ማለት እዩ። ወግዓዊ ዝኾነ ፍትሕ ካብታ ቤተክርስትያን እትወፅሉ ካብታ ቤተክርስትያን እንሆ ቅዱስ ኣቦና እዮም ጤነስ ኢሎም እትጅምርሉ ለት ክኾነልኩም እምኒ እዚ መልእኽተይ ነቶም ኣብ መንጎ ክዕሪ ወይ ኢልኩም ተሓስቡ ዝነበርኩም ካልኣይ ግዜ እዚ ኣክል ካልኣይ መልእኽተይ እቶም ዝወሰና ዕላማ ኣብ ንእንጤንዮስ ምቕፃል እቶም ዝወሰና ቅዱስ ኣብ ንእንጤንዮስ ኢልና ድማ ንብዙሕ ዓመታት ፅናሕና እንሆ ዕላማ ቅዱስ ኣብ ንእንጤንዮስ እንታይ ምግባር ምቕፃል። እዚ እንታይ እዩ? ቅዱስ ኣብ ንእንጤንዮስ ዕላማ ኦም እንታይ ነይሩ? ሕጊ ቤተክርስትያን ምኽባር። ቅዱስ ኣብ ንእንጤንዮስ እንታይ ነይሩ? እምነት ዝኾነ ይኹን ዝኾነ ይኹን ንዝበደለ ብሕጊ ቤተክርስትያን ምቕፃዕ፣ ንዝበደለ ቅድሚ ጉባኤ ቀሪቡ ተዛርበሉ ነዚኦም ቅድሞም ነይሮም። ነዚ ዝቀምዎ ድማ ኣነ ንስኻትኩምን እንታይ ንገብረሉ እንቐፅሉ። ስለዚ እቶም ወሲልና ክሳብ ሕጂ ፀኒዕና ዝነበርና ዘለናን ዘለኹምን እንታይ ንምግባር እዚ ዕላማ ኣብ ንእንጤንዮስ ምቕፃዕ። እዚ ድማ እንታይ ዘድልዮ ነገራት ከዓ ስለስ ነገራት ኣለዎ። ከም ነበርካዮ ትምዓትን ቆራፅነትን እምነትን ድልውነት ንፈተናን ድማ የድልዮ ማለት እዩ። ቆፀልታ ንበርኩሞ ፅቡቅሳ መዳታ ማለት እዩ። እዚ ድማ መንፈስ ቅዱስ እንተርኢካ እንተሓጊዝ ኢካ ትገብሮሞ መንፈስ ቅዱስ ክረድናን ክሕግዝናን ኣቲ ቅዱስ ፍቃድ ይኹን። እቲ ካልኣይ እቲ ሳልሳይ ዝመርፆ እቲ ናይ ሓድነት ናይ ቤተክርስትያን እቲ ናይ ቤተክርስትያን ሓድነት ሕብረት ንፈጥረሉ ግዜኡ እሚ ንበሃሉ ግዜኡ ዝኣኸለ ሕጂ እዩ። ግዜ ዘየድልዮ ርክባት ዝግበረሉ እነደልድለሉ እነ ዕላማ ቆኔንጢኖስ እነቐፅለሉ ግዜ ሕጂ ማለት እዩ። እዚ እንተካልኣይ መልእኽተይ ግዜ ሕብረት ዝፍጠረሉ እሚ ንበሃሉ ጉለትና ኣራሪብና እንሆ ሓድነ ዝፈጥረሉ ዕላማ ቅዱስ ቆኔንጢኖስ እንታይ ንገብረሉ ማለት እዩ? ንቐፅለሉ ክኸውን ማለት እዩ። ኦኬ፣ እዚ እቲ ሳልሳይ መልእኽተይ ማለት እዩ። እቲ ራብዓይ መልእኽተይ ኣብዚ መልእኽቲ እዚ ነቶም ሕብረት ቤተክርስትያን ዝበልኩም ብግቡእ እትላዘብሉን መንገድኩም መርሚርኩም እቶም ጉዕዞኹም ንድሕሪ ዝመልስኩም ምስምስ ዝገብሩልኩም ሓድነት ንከይትገብሩ ዝዕንቅፉኩም ሰባት ኣልይኹም ናብ ውሳነ በፂሕኹም እንሆ ስለዚ ቤተክርስትያን መስዋዕት እትኸፍሉ ግዜ ሕጂ እዩ። ነቲ ሓድነት ተጠናኽሩ ሓድነ ድማ ኩሉ ቆሬፅኩም ናብ ጣውላ መፂኹም ዝዛረቡሉ ግዜ ሕጂ እዩ፣ ግዜ የድልዮ ማለት እዩ። እዚኦም ነቶም ሕብረት ቤተክርስትያን ኢልኩም ዝተኣከብኩም መመንጎኹም ድማ እንሆ ኔማን ፀጋም ንኸይትኮን ዝሓዝኹም ሰባት ኣለልኹም መሚኹም ሎሚ ስለ ቤተክርስትያን ዘይክፈል ዋጋ የለን ኢልኩም እትትስእሉ እትለዓሉ ነገር እዩ። ወ ብዙሓት ሓድነት ብዙሓት ፅቡቅ ብዙሓት ቤተክርስትያን ራእዩ ዘለኩም ኣለኹ። ኣብ መንጎኹም ግን እንሆ ነዚ ነገር እዚ ነቲ ብሕብረት የማን ፀጋም ዘሎ ብፍላይ ምስ ናይ ሰሜን ኣሜሪካ ንክትረኸቡ ዝዓብትኩም ዘለኹም ኣለኹ እትገብርሉ ጉዘ ትቆፅሉ እትውስሉ ግዜን እዚ ይመስለኒ። ሓምሻይ እቶም ክሳብ ሕጂ ዘይወሰንኩም ዝሕቶ እዚ ነቶም ክሳብ ሕጂ ዘይወሰንኩም እትውስኑ ግዜ ሕጂ እዩ። እቶም ሕጂ ግዜ ክሳብ ሕጂ ግዜ ዘይወሰንኩም ዝነበርኩም እትውስሉ ግዜ ናይ ሓምሻይ መልእኽተይ ማለት እዩ። ክሳብ ሕጂ ዘይወሰንኩም ብዙሓት ሰባት ዘለኹም እቶም ዘይግድሰኩም ዘይቃጨኩም ጳጳስመፅሰካኩም ናይ ባሃክን ዘሕዝን እዩ እግዚኣብሔር ብቆ ናይ ሃብኩም ዝበሃል እቶም ዘይወሰንኩም ዘለኹም ደቂ መንጎ ዝኾንኩም ግን እትውስኑ ሕጂ እዩ። ሕጂ እንተዘይወሲንኩም ከምቲ ኣይዝብል ኣይውዐይት እውን ኣክልጥፍኩለካ የ ዝበለ ክርስቶስ ንምውን ኣብካትኩም ክበፅሕ ማለት እዩ። ስለዚ ነዞም እቶም ዘይወሰኑ እትውስኑ ግዜ ሕጂ እዩ ማለት እዩ። መጠቃለሊ ቤተክርስትያን ኣብ ሓድነት መፃሉ መድረኽ ንክፋት እቶም ደቂ መንጎ ዝፃወትሉ ዝፍለይ ግዜ ሕጂ እዩ። እንታይ ማለት እዩ? እቲ ሓድነት ቤተክርስትያን እትክለሉ ሓድነት ቤተክርስትያን ሓድነት እትመፀሉ ምኽፋት ድማ እቶም ኣብ ደቂ መንጎ ኣትዮም ንቤተክርስትያን ሰላማ ዝኽእልዋ
ዝፍለየሉ ጊዜ ሕጂ እዩ ደቂ መንጎ ኮይኖም ሕጂ ዝፃወትሉ ጊዜ ኩሉ ይብሎም ቤተክርስቲያን ከም ቁርዲል ኮይኖም ሒዞማ ዘለዉ ኣገልገልቲ መሲና መሲና እናኣብ መንጎ ኮይኖም ኣትዮም ዝወታትኑ እዚኦም ዝፍለየሉ ጊዜ ሕጂ እዩ ማለት እዩ። ስለዚ እዚ መጠቃለሊ እየ ዘለኹ ኣብዛ ምፋል ናይ ቤተክርስቲያን። ስለዚ ኣብ ናይ ቤተክርስቲያን ከም ቁርዲል ሒዞማ ዘለዉ ሰባት ዝምልከት እዩ ማለት እዩ። ስለዚ ኣብዚ መልእኽታይ እዚ እቶም ደቂ መንጎ ኣብ ቤተክርስትያን ሕብረት ቤተክርስትያን ምስዝፍጠር እዚ ናይ ቤተክርስትያን ሕብረት ድማ ተደልዲሉ ምስዝቕፅል እዞም ደቂ መንጎ ኣብ መንጎ መፅኦም ምፍልላይ ዝፈጥሩ ዘለዉ ሰባት ካብ ጌም ኦቨር ዝኾኑሉ ወይ ካብ ፀወታ ወፅኢ ዝኾኑሉ ግዜ ዘብቅዕሉ ግዜ ዝኾኑሉ ግዜ ማለት እዩ። ስለዚ ዕላማ ቅዱስ ኣብነጤኖስ ሕጊ ቤተክርስትያን፣ ዕላማ ቅዱስ ኣብነጤኖስ ቤተክርስትያን ምጉዓዝ፣ ዕላማ ቅዱስ ኣብነጤኖስ ሰላም ናይ ቤተክርስትያን ምርካብ፣ ዕላማ ኣብነጤኖስ በቲ ቅኑዕ ጎደና ምጓዓዝ እዩ። ስለዚ ነዚ ቅኑዕ ጎደና ድማ እንስዕበሉን እንጓዓዘሉን መንገዲ ኣሪኦም ናለዉ ነዚ መንገዲ ዝመፀል ድማ ናትማ ተራይ ማለት እዩ። ስለዚ እግዚኣብሄር ነዞም ቅዱስ ኣቦ ናቶም ፅጋን ፍርድቤትን ናቶም ኣማላጅነትን ምስኩላትና ክኸውን ንኩላቶም ነቶም ብፀግኦም ብረድኦቶም እወ ብናቶም ሓዘን ብናቶም ዜና ልቦም ዝሰብለ ድማ እግዚኣብሄር መንፈስ ቅዱሱ ዝናዛዝ መንፈስ ቅዱስ ይኹ ክናዝዞም ናይ ሓቂ ናይ ትብዓን መንፈስ ድማ ክህቦም ብቅዱስና ክመርሖም ወሲኖም ድማ ቅዱስ ኣቦና ኢሎም ሳሙታ ተፀኒዖም ስለ ቤተክርስትያን ዝግበር መስዋዕት ድማ ድልዋት ትኾኑ መንፈስ ቅዱስ ክረኦም ፀሎተይ እግዚኣብሄር ንሃገርና ሰላም ክህብ ንቤተክርስትና ሰላም ክህብ እዚ ኣብ ትግራይ ዝወርዞ ድማ እግዚኣብሄር ንኩሉ ወረ ኩናት ደው ዝብለሉ ካብ ክፉ ነገር ዝፍለዩ ንኸቡ ድማ ብስፋል ይኹን። ስለዚ እግዚኣብሄር ነቶም ገድሎም ዝፈፀሙ ነቶም ዝሓለ ናይ ቅዱስ ናይ ዘመንና ናይ ስራሕ ዘመን ናይ ሰላም ኣቦ ዝተባሃሉ ሓቀኛ ጎደና ዙራይ ቅዱስ ኣቦና እግዚኣብሄር ኣቕፉ ኣብርሃም ይስሐቅ ያዕቆብ ዘምብሮ ንዓና ድማ ክሳብ መውጣታት ንዓ ዘሎና እግዚኣብሄር መስክ ሽረአና ወስብሃት እግዚኣብሄር።